سلام زخبركم تخاتاتلتي مدب سبورت سينما سمرة أبزز لكم سلام انتعنان ناتمننا نايلومي على تحستو مدب سبورت حيزنا لكم قريبنا لنا سناي مكتتال صباح حموشت قمتي كلتشعن إسران حموشن ززازم چامبيون قددم بشكليتا أوروبا أبز عمت زي نمبل سالسان حدن جزي وزكايت زلو وددريو زي چامبيون زي أب كبابيتات درومن أدرش أب مأكلاي دوباوي فرنسا أب مدالوي وددرات بوكلس دروم أدرش زكايت اللو من قدتات هيكايت اللو زي وددر كاب حدت قمتي جميرو صباح حموشت قمتي أب زكايت ناي إلي دك تبعتيو ناي ترقيا وددر كزازميو زي نصباحنا حمشاي معلتو قتيلو زوعل وددر 14 ዝተፈላልዩ ምድብ ውድድራት ዝሓቆፈ ኮይኑ ኣብ ትሕቲ ንኡሳን ማለት ጁኒየር ትሕቲ 23 ከምኡውን ናይ ዓበይቲ ናይ ኤሊት ንደቂ ተባዕትዮን ደቂ ኣንስትዮን ዝተዳለወ ቅድድም ጽርግያን ውድድር ናይ ውልቅን ናይ ጋንታን አንጻር ግዜ ማለት ኢንዲቪጁዋል ታይም ትራያል ከምኡውን ቲም ታይም ትራያል ሚክስድ ሪሌይ ዝሓዘዩ كم زفلت أب مجمر معلتي مالت ربع حرت قمتي وددرات نناي ولق ناي غزي وددر individual time trials نخلهم شدشت مدبات تخايدو أب زغصله حموس كلته قمتي بغانتا زتخايده ناي غزي وددر بخلتي صوتا أب team time trial mixed relay تخايدو تمالي سلسة قمتي وددرات قددم صرغا نتحت 23 عمد دق انستيو جونيور دق انستيو كمون جونيور دق تبعتيو تخايدو لومي 4 تقمتي وددرات قددم صرغان تحت 23 عمد دق تبعتيون ناي إليت دق انستيون تخايدو صباح سنبت 5 تقمتي زو وددر زي بتي بوزحات بهانقوتا زصبيو وددر قددم صرغا إليت دق تبعتيو كزازميو زناي موداتا وددر 2.5 كيلومتر زشفن كوينو اب كتما بريفاس جميرو اب جيل هيراند جرانجس زازميو اتمنغدي نتسلسته غزي زديبو سينت رومان د لربس زتباهله كبيد عقب زحزه بمخانو بفلاي نتقادمتي عقبتن توادادرتي كلاسيكن زسامامايو ابز عمت زي چامبيون فوليا قالبو سحيبولو ገለ ካብቶም ኣብ ዓለምና ሓያላት ዝኾኑ ተቀዳደምቲ ብሽክሌታ ዝሳተፍዎ ስለ ዝኾነ ስሎቬንያዊ ታዴይ ፖጋቻ ኣብ ዝቀረባ መዓልታት ኣብ ሩዋንዳ ኣብ ዝተኻየደ ቻምፒዮን ዓለም ወርቅ መዳልያ ተሸላሚዩ ካልኣይ ዴንማርክ ዮናስ ቪንገጋርድ ከምኡን ኣብ ሩዋንዳ ብውልቂ ኣብ ናይ አንጻር ግዜ ዝተገብረ ውድድር ወርቅ መዳልያ ዝተሸለመ ቤልጂማዊ ሬምኮ ኤቨኖፖል زوم سلسة عبيتي تقرادمتي دحر سلسة عمتات نفلما غزي اب حدا معلتي زكايد وددر كراخب يوم عبتلو مستخايده وددر قددم صرغا إلي دق انستيو تقرادمتي 116.1 كيلومتر رحقه زشفنه وددر اكايدن ابزو وددر زي كم بعل ديمي فولرينغن بولين فراند بريفوتن زامسلا بلصات تقرادمتي تساتيفن تعودتي اب نفس وقف مدب نحد مولو عمد زقدنو فولي ماليا چامبيون ايروب اخغانا صفيوم از ماليا اب كندتي ني چامبيون عالم زوهاب قسته دبنا زحبرو ماليا مالت رينبو جيرزي ني ايروب ازوكل ملكت زحازه خوينو سمياوي حبري مس بيچا كواخبتي استسلمه صعدا ماليايو اب اوروبا تركبو تخاتلتنا نتوددر اب ايرو سبورت خطكاتاترو تخليخم اب فرنسا تركبو تخاتلتنا دما نزوددر اب ليكويبي تي في نتوم حموشتك اندي وددرات كريوم اتي صباح حموشت قمتي 225 زكايد وددر قددم بشكليتات صرغانا إلي دق تبعتيو اب چامبيون اوروبا كابتوم ابز عمت زي ازيوم بهانقوتا زتصبنايا وددرات حديو اتي مغنيات اب تاريخ زوددر زي بعينتو فولي زخونه مخته سلسته كواخبتي تقرادم تعلمنا سلازلويو تادي بوغاچا يوناس فينغغارد كمون ريمكو ايفينيبول نفلما اوان دحري سلسته عمتات ابني حدا معلتي اب زغبر اب حدا وددر كراخبو مخانوميو زي اب دوباوي مبراق فرنسا اب درومنا درشن زكايد زلو چامبيون بمنغدون بعينت تساتفنتون كابتوم زحلفو فولي غبرو اتتدالي زلو مسمر موادادري قرص مريت بتفطرو نتጻወርቲ ተቀዳደምትን ንፉዓት ኣብ ዓቀበትን ዝምጭ ኮይኑ ካብቶም ዝሓለፉ ሻምፒዮናት ፍሊ ዝበለን ብጣዕሚ ኣድካምን እዩ እቲ ውድድር 202.5 ኪሎሜትር ዝንውሓት ኮይኑ 3500 ሜትሮ ዝግመት ኢሊቬሽን ጌይን ወይ ጠቅላላ ብራኽ ኣለዎ እዚ ማለት ንናሽኳ ተቀዳደምቲ ስፕሪንተርስ ዝኾነ ዕድል ዘይህብ ኣዝዩ ጎባጥ ዓቀበታት ዝበዝሖ መስመር እዩ ኣብዚ መስመር መዋዳደር እዚ ቀንዲ ቦታታት ዘለው ቀዳማይ ምድብ ዘቢግ ሉብስ ተባሂሉ ዘሎ ነቲ ሴንት ሮማን ደ ለርፐስ ተባሃለ ዓቀበት
3 ግዜ ዝዝወር ዓበይቲ ዙርያታት ዝሓዘ እዩ። እዚ ዓቐበት 7 ኪሎሜትር ዝንውሓት ኮይኑ ማእከላይ ገምጋም ምንቅዕራሩ ወይ ድማ ግራዲያንስ 7.2 ሚእታዊት እዩ። ኣብዚ ደው ከይበለ ቀፂሉ ቫልዲ ኤንፈር ዝተባሃለ ሓፂር ግን ኣዝዩ ጎባጥ ዓቐበት 1.5 ኪሎሜትር ብማእከላይ ገምጋም ምንቅዕራር ማለት ግራዲያንስ ድማ 10 ሚእታዊት ይጽበዮም ኣሎ። እዞም ዓቐበታት እዚኣቶም 3 ግዜ ብምድያቦም ንብዙሓት ተቐዳደምቲ ከም ዘዳኽሙን ከም ዝፈላልዩን ርግጽ ኮይኑሎ። ድሕሪዞም ዓበይቲ ዓቐበታት እቲ ውድድር ናብ ዝጸበበ ዙርያታት ከኣትዩ ኣብዚ ድማ እቲ ቫልዲ ኤንፈር ዝተባሃለ ተሪር ዓቐበት እንደገና ክድገሞም እዩ። እቲ ዝበለጸ ኣጋጣሚ ንመጥቃዕቲ ድማ ኣብቲ ንመወዳእታ ግዜ ዝድይብዎ ጎቦ ክኸውን እዩ። ምኽንያቱ ካብቲ ጫፍ ናይቲ መዛዘሚ መስመር ዘሎ ርሕቐት 6 ኪሎሜትር ጥራይ ይኸውን። እዚ ርሕቐት ንሓደ በይኑ ዝወፀ ተቐዳዳማይ ነቲ ዓወት ከረጋግጾ ዕድል ዝህብ እዩ። ብሓፈሻ እቲ መስመር ናይ ክላሲክ ውድድራት ባህር ዘለዎ እዩ። ብፍላይ ምስ ከም በዓል ሊዮጅ ባስቶኝ ሊዮጅ ዝመሳሰል ኮይኑ ነቶም ብሃንደበት ፍጥነት ዝስወሩ ወይ ድማ ኤክስፕሎሲቭ ክላይምበርስ ወይ ፓንቸርስ ዘይኮነስ ንነዊሕ ጸቕጢ ዝጻወሩ ንፉዓት ተቐዳደምቲ ዓቐበት ማለት ፒር ክላይምበርስ ዝበሃሉ ዝያዳ ዝመልኽ ቅርጽ መሬት እዩ። እዚ ውድድር እዚ ውድድር 3 ዓበይቲ ተባሂሉ ክጽዋዕ ይከኣል እዩ። ይኹን እምበር ኣብ ከምዚ ዝበለ ናይ ሃገራት ውድድር ናይ ጋንታ ታክቲክ ዓቢ ተራ ስለ ዘለዎ ካልኦት ተቐዳደምቲ እውን ክዕወትሉ ዝኽእልሉ ኣጋጣሚ ሰፊሕ እዩ። እቶም 3 ዓበይቲ ተወዳደርቲ ኣብዚ ውድድር ቀዳማይ ስሎቬንያዊ ታደይ ፖጋቻ እዩ። ፖጋቻ እቲ ቀዳማይ ግምት ዝወሃቦ ተቐዳዳማይ እዩ። ኣብ ዝቐረበ እዋን ንኻልኣይ ግዜኡ ተኸታታሊ ቻምፒዮን ዓለም ኮይኑሎ። እዚ ድማ ኣብ ኣዝዩ ብሉጽ ብቕዓት ከም ዘሎ ዘርኢ እዩ። እቲ ናይ ጽባሕ መስመር ብተፈጥሮኡ ንዑ ዝተሰርሐ እዩ ዝመስል። ጎባጥ ዓቐበት ብሃንደበት ፍጥነት ነቶም ተጻዋርነት ዘይብሎም ተቐዳደምቲ ምርሕራሕ ከምኡውን ኣብ መወዳእታ ንበይኑ ክወፅእ ዘለዎ ብቕዓት ንፖጋቻ ቀዳማይ ተወዳዳራይ ይገብሮ። ርሕቐቱ ካብ ናይ ዓለም ቻምፒዮን ዝረኣናዮ ዝሓፀረ ምዃኑ እውን ንዕዑ ኣብ ዓወት ኣብ ቅድሚት ዝሰርዕ ዘበራብር ውድድር ወይ ድማ ኤክስፕሎሲቭ ሬስ ከም ዝኸውን ይገብሮ። እንተኾነ ግን ጋንታ ስሎቬንያ ከም ናይ ቤልጅየም ወይ ዴንማርክ ሓያል ኣይኮነትን። ብዘይክኡ ምስኡ ዝተሰለፈ ብሉጽ ተቐዳዳማይ ስለዘየለ ኣብ እዋን ውድድር በይኑ ክኸውንን ካብ ኩሉ ሸነኽ መጥቃዕቲ ክኽፈተሉን ይኽእል እዩ። ካልኣይ ቤልጅማዊ ሬምኮ ኤቬኔፖል። ሬምኮ ኣብዚ ውድድር ቻምፒዮን ኤውሮጳ ኣብ ናይ አንጻር ግዜ ዝግበር ውድድር ብዓቢኡ ቀዳማይ ዝተዓወተ ኮይኑ ብሉጽ ብቕዓት ከም ዘለዎ ኣረጋጊጹ እዩ። ሬምኮ ብፍላይ ካብ ርሑቕ በይኑ ወፂኡ ውድድራት ብምዕዋት ዝፍለጥ እዩ። እዚ ናይ ጽባሕ መስመር ኣዝዩ ኣድካሚ ምዃኑ ነቶም ካልኦት ኣዳኺሙ ካብ ርሑቕ ክሃድም ዕድል ይህቦ። ብተወሳኺ ምስ ከም በዓል ዋት ቫን ኣርት ዝኣመሰሉ ሓያላት ተቐዳደምቲ ዝሓዘት ጋንታ ቤልጅየም ንውድድሩ ክቋጻጸሩሉ ይኽእሉ እዮም። እንተኾነ ግን ምስ ፖጋቻ ኣብ ሓደ ብቕዓት ገጽ ንገጽ ኣብ ዝገበርዎ ግጥም ኣብ ዝሓለፉ ውድድራት ክሰዓር ተራእዩ። ኣብ ቻምፒዮን ዓለም ፖጋቻ ኣብ ዝሃደመሉ እዋን ክስዕቦ ኣይከኣለን። ስለዚ ታክቲኩ በይኑ ካብ ርሑቕ ወፂኡ ምህዳም ክኸውን ጥራይ ዝኽእል። ሳልሳይ ዴንማርካዊ ዮናስ ቪንገጋርድ። ስለምንታይ ክዕወት ይኽእል? ቪንገጋርድ ኣብ ናይ 3 ሰሙን ውድድራት ዘለዎ ማለት ግራንድ ቱር ብቕዓቱ ኣዝዩ ልዑል እኳ እንተኾነ ኣብ ናይ ሓደ መዓልቲ ውድድራት ብዙሕ ተሳትፎ የብሎን። እንተኾነ ግን እዚ ናይ ጽባሕ መስመር ዝሓዘሉ ነዊሕን ጎባጥን ዓቐበታት ንናይ ቪንገጋርድ ሓይልን ብቕዓትን ዝምጥን እዩ። እንተ ደኣ እቲ ውድድር ካብ ፈለማ ኣትሒዙ ኣድካሚ ኮይኑ ኣብ መወዳእታ ተረፍ ሓይሊ ዳንጋ ዝተርፎ ተቐዳዳማይ ቪንገጋርድ ጥራይ ይኸውን ዝኽእል። ብተወሳኺ ጋንታ ዴንማርክ እውን ኣዝያ ሓያል ጋንታ እያ። ይኹን እምበር ቪንገጋርድ ኣብ ናይ ሓደ መዓልቲ ውድድራት ተመክሮ የብሎን። ኣብ ከምዚ ውድድር ዘድሊ ናይ ቁልጡፍ መጥቃዕቲ ማለት ፓንች ኣዝዩ ትሑት እዩ። ሬምኮ ከም ዝበሎ ዮናስ ቪንገጋርድ ኣብ ከመይ ዝበለ ብቕዓት ከም ዘሎ ሕጂ እውን ምልክት ሕቶ ይክብል ነጊሩ ነይሩ። እንተኾነ ግን እዚ ከምዚ ኢሉ እንከሎ ካብዞም 3 ሓያላት ተቐዳደምቲ ናይ ዓለምና ወጻኢ ነዚ ውድድር እዚ ክዕወትሉ ዝኽእሉ ካልኦት ኣብ ጽቡቕ ቁመና ዘለው ተቐዳደምቲ ኣለው። ፖርቱጋላዊ አልሜዳ ኣብ ቮልታ ኣብ ዝሓለፈ ዓመት ዓወት ዘመዝገበን ኣብ ዓቐበት ብሉጽ ብቕዓት ዘለዎን እዩ። ቤልጅማዊ ዋት ቫን ኣርት እንተ ደኣ ሓያላት ተቐዳደምቲ ንሓድሕዶም እናተሓላለዉ ኣብ መወዳእታ ሓንቲ ንእሽተ ጉጅለ ተሪፎም ቫን ኣርት ብፍጥነቱ ክዕወት ዝኽእል ዓቢ ተስፋ ዘለዎ ተቐዳዳማ እዩ። ካልኦት ፈረንሳውያን ተቐዳደምቲ እቲ ውድድር ኣብ ገዛእ ዓዶም ስለ ዝኾነ ከም በዓል ሮማን ግሪጎር ዝኣመሰሉ መንእሰያት ሓያል ድፍኢት ንዓወት ክህልዎም ይኽእል እዩ።
እዚ ናይ 2025 ቻምፒዮን ኤውሮጳ ካብቶም ዝሓለፉን ካብ ካልኦት ውድድራትን ብዝተፈላለየ ምኽንያት ፍሉይ ይገብሮ። ቀዳማይ ከምቲ ኣቐድማ ኣቢልና ዝጠቐስናዮ ፖጋቻ፣ ቪንገጋርድ ከምኡውን ኤቬነፖል ኣብ ሓደ መዓልቲ ውድድር ማለት ዋን ዴይ ሬይስ ክራኸቡ ካብ 2022 ጀሚሩ እዚ ናይ መጀመርታ እዋን እዩ። በዚ መሰረት ነዞም ሰለስተ ናይ ዓለምና ሓያላት ተቐዳደምቲ ነዚ ንእሽተይ ዝመስል ቻምፒዮን ዓለም ውድድር ፈጢሩሎም። ብዘይካዚ ኣብ ዝሓለፈ ዓመት እዚ ውድድር እዚ ኣብ ሌጣ ወይ ጸፊሕ ቅርጽ መሬት ተኻይዱ ኣብ መወዳእታ ድማ ዓወት ነቶም ናይ ሽኩ ሓያላት ዝኾኑ ተቐዳደምቲ ዝዓደመ እዩ ነይሩ። እዚ ናይ ሎሚ ዓመት ግን ካብቶም ዝበዝሑ ኣህግራውያን ቻምፒዮናት ዝኸበደን ዝያዳ ንሓኾርትን ንኹሉ መዲያዊ ብቕዓት ዘለዎም ተቐዳደምትን ዝምችእን ወይ ዝዕድምን እዩ። ናይ ሃገራዊት ጋንታ ቤልጅየም ኣሰልጣኒ ከም ዝበሎ እዚ ውድድር እዚ ካብቲ ናይ ኪጋሊ ቻምፒዮን ዓለም ንላዕሊ ንተቐዳደምቲ ከቢድ ክገብሮ እዩ ክብል ገሊጹ ኣሎ። ብዘይካዚ እውን ውድድር ቻምፒዮን ዓለም ተኻይዱ ኣብ ውሽጢ ሓደ ሰሙን ዝካየድ ዘሎ ብምዃኑ ተቐዳደምቲ ብዝተፈላለየ ብቕዓትን ድኻምን እዮም ዝመፁ። ፖጋቻ ድሕርቲ ኣብ ቻምፒዮን ዓለም ኣብ ኪጋሊ ዘውፅኦ ሓይሊ ሕጂ ክደክም ይኽእል ዶ ወይስ እቲ ብቕዓቱ ሒዝዎ ክቕፅል እዩ? ሬምኮ ድሕርቲ ኣብ ቻምፒዮን ዓለም ብፖጋቻ ዘምለጦ ዓወት ንምሕዋይ ድዩ ዝመጽእ? እዚ ውድድር ኣዝዩ መሳጢ ገይርዎ ኣሎ። ብዘይካዚ እዚ ቻምፒዮን ውድድር ናይ ኤሊት ካብ ዝጅምር 10 ዓመቱ ብምዃኑ ፍሉይ ዓመት እዩ። በዚ መሰረት እቲ ናይ ጽባሕ ውድድር ብዘይካ ሓያል ቀልስ ተቐዳደምቲ ናይ ጋንታታት ታክቲክን ንብቕዓት ተቐዳደምቲ ኣብ መወዳእታ ወቕቲ ዝፍትንን ውድድር ክኸውን እዩ። ፖጋቻ ቀንዲ ተወዳዳራይ እኳ እንተኾነ ኤቬነፖል ብታክቲክ ቬንገጋርድ ድማ ብተጻዋርነት ንዓወት ክወዳደሩ እዮም። ኣብ ትሕዝቶ ውጽኢት ናይዚ ውድድር እዚ የራኽበና ብምክትታልኩም ክብረት ይሃበልና። ሰሰናዩ Sport film